تفقرخاس فقرخا أملاخي فقرخا ما زنا يبلون عبزال مدري كم زنات كاغرو يلن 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 زفكرني تفقرخاس فقرخا أملاخي فقرخا ما زنا زي بلو عبزال مدري كم زنات كاغرو يلن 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 زفكرني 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 تفقرخا فقرخا أملاخي فقرخا ما زنا يبلون عبزال مدري كم زنات كاغرو يلن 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 يرين دارابا دولا غاجيتي كمالولا لغانو نايبا نو نايغا ليبا يلغو سميلاندورو بحديل كوروبا ديغانا ماي كوروغا دينا ماي لاغوتا مايلي اسكولو باراغاندي البارادينا جيتي اسكولو باندي le camarón dogolo baye ibrada kasene mosia shele maro digala base dele bosia le manda haleluya re kabala dinamas re kabadi namas ele gondor baraduna yelege Amandolo burago dana masele grobadi ela gondara mosono no ibalaga erege ela mandoro boba yaraganda lamaye ጽቡቕና ትደሊ ድሓና ትፈቱ ጽቡቕና ትደሊ ሰላምና ትፈቱ ጽቡቕና ትደሊ ሓጎስና ትፈቱ ጽቡቕና ትደሊ ሰላምና ትፈቱ ሌካማ ዳላማ ጀዴከቤ ቴኮናንያ ቦላ ጋንዳራ ሼላማንዲያር ካላቦራ ባዲና ማሴ Sana mondolo boboya, galabora mandele gasendele bosia. Yes, thank you, Lord, thank you, Lord. Yes, thank you, Lord, thank you, Lord. Ah, thank you, Lord, thank you, Lord. Yeah, thank you, Lord, thank you, Lord. Hallelujah. ጎይታን ነመስግነካ ኣለና ዓይንና ተኸፊቱ ስለ ንርኢ ዘለና ሰናይካ ንርኢ ኣለና ጽቡቕካ ንርኢ ኣለና ሓሲብካ ደለኻ ሓሳብ ንሪኦ ኣለና ሰናይ ሓሳብ ይደለካ ኮፎ ኣይኮነን ዝበልካ ጎይታ እቲ ጽቡቕ ሓሳብ ሓሲብካ ደለኻ ኣብ ቤትና ይኹን ኣብ ዲቫይን ግሎሪ ቸርች መለከታዊ ማሕበር ኣምላኽ ሃሌሉያ ነመስግነካ ኣለና ሃሌሉያ መለከታዊ ክብሪ ማሕበር ኣምላኽ ኣብዚ ቸርች እዚ ዓብ ነገር ስለ ደለካ ነመስግነካ ኣለና ሃሌሉያ ስምካ ይባረክ ብዘይ ፍልጠት ተዛሪቡ ንምኽርኻ ከጸልምቶ ዝኽእል ወላ ሓደ ስለዘየለ you are working behind the scene hallelujah you are working behind the scene hallelujah you have great thing ዓብ ነገር ስለ ደለካ ጎይታ ነመስግነካ ሓድሽ ነገር ዓብ ነገር ድበልካዮ ተዛሪብካ ስቕደይ ትብል ኣምላኽ ትፍጽሞ እግዚአብሔር ንቃለይ ተጋሃለኹም ዝፍጸምካ ኣይገብሮ ድበልካ ሃሌሉያ thank you lord ነተዛረብካዮ ሃሌሉያ we prepare ourselves ሃሌሉያ ንቕረብ ሃሌሉያ ንጻባበ expectation preparation mindset ስለ ዘለና ጎይታ ነቲ ትብሉ ኣይንዕቆን ኢና preparation ሃሌሉያ mindsetና ኩሉ ጎይታ expectation እንዳተጻባበና እንዳተቀራረብና ስለ ንጸንሕ ጎይታ ነቲ ዓብ ነገር ንስኻ ትገብሮ ነቲ ግሩም ነገር ንስኻ ትገብሮ ሃሌሉያ የስና ኣመኒና ሃሌሉያ ንኣምላኽ ዶ ድጨንቆ ኣለዎ እዩ ተባሂሉ ከም ተጻሕፈ ሃሌሉያ Hallelujah. Thank you, Lord Jesus. ነመስግነካ ኣለና ንእግዚአብሔር ጨንቆ ስለዘየለ ሃሌሉያ ተመስገን ንዓይዶ ድጨንቀኒ ነገር ኣሎ ኢሉ ሃሌሉያ እግዚአብሔር ዓብ ስለ ዝኾነ ንኹነታትና ከምቲ ድስሓቐቶ
نتزرب عبنا جبري حدش نجر جبري كتولد يا مسبلا سحيقة بقى سحيقة نتي هنا تعتس بقى نتي أنا خولد المالية ديو إلى كم ديكون يا سحيقة معناته كل زناقرادلو كم ديكون ناتشورال نجر كل تريو دلا كم ديكون زناقرادلو هاليلويا سلازي زي كون نجر إلى سحيقة هاليلويا እግዚአብሔር ግን كل ዝርኢ بدحرت كرتن دقبر كله يرئيه እግዚአብሔር هاليلويا آمين بيت دحريت كوينا دسحقته انت يدقى سارة سبيتها እግዚአብሔር نتيرو سارة أنا منتي تسحق يبلا بدحريت كوينا سلا دسحقت نبرهم تيلو سارة سبيتها انت تسحق نمنتي أرجع لا تسحق ده خناتات أيكونني لا تسحق ده وهي تسحق ده it wasn't ناي حاجة السحق ناي تسفهم ولا السحق ينير انت يدول دولو دبلي ناي بحق جند حرق مس أمانة ناي بحق سحق يا آمين وداخ أني يساق إلى تصويعته دسمع دبلخا مساي إسحاق إلى مجمريا نايكال إسحاق ينيرو ده حرق ناي بحق إسحاق እግዚአብሔር أمس إلا هاليلويا እግዚአብሔር عاب أملاخي نعمنا أملاخنا عاب أملاخي نأمن هاليلويا ناي بحق إسحاق تقبر لنا እግዚአብሔር بأمنة رين الزارب أتعب خيرا منيخا هاليلويا قول ميدا خوين كأخا نسخا እግዚአብሔር ده حسبه أباي كوينيو أتعب خيرا منيخا كتعكتن دمت أخا تعكتني أي تخيلنيخا مننتي تفولت أوديخا أنا كابل علي توليدة مدراوي أخران نعي تطعو كبلني كإلنيو هاليلويا تحاحي سيدوات أنا مدراوي بحرتات نعي تطعو بلنني قراري سيدوات كابل علي سلزخون كل علو خليلونيو هاليلويا ثانك يو لورد جيسس دحزنا يلن بعلنا انت ديتا تحزنا دحزنا يلن امين بعلنا ويلي يلي تدي جبرنا له دحزنا دخل ولا حنت يلن قبل على تولد العلو خليو ما نمك حزيك نسيت انا حزو هلا حزو دقيتا سيول اي حيلو وان يوم تبايلو سلنا دتصحف هاليلويا ثانك يو لورد جيسس نمسجنك لنا هاليلويا هاليلويا ثانك يو لورد جيسس Hallelujah, hallelujah, glory. Thank you, Jesus. Hallelujah, hallelujah. We have ability to fly like eagle above all the gravity. Gravity ناي مدرك حزنا خم ديكل. Gravity ناي مدرنا عنا بق كوف قبلنا خم ديكل. كنياتنا عنا أسرنا خم ديكل. بخناف نلعلي يدي ويلو. هلا باشان تكروبو بويا كلاجين تروبا بخناف نلعلي ديو يخدم أي دخمون يقويدم أي حلولون يوم عقابز جن كدخم يوم أبات أحسن كلكلي لون كورد يوم هاليلويا توم نجزابير زدليو نجزابير دتسابابيو هاليلويا تزبولهم دا أمنو جنان تايكون يوم حيلهم كحدسيو هاليلويا كم نسري بخناف نلعلي ديو يخدموا أي دخمون يقوي أي حللون كناتات فينتي أي قبرومني كناتات أي دقومني نكناتات أو دقوم doesn't matter the fight but at the end of the day جن تسيوم يوم زخودو هاليلويا هاليلويا at the end of the day جن تسيوم يوم زخودو كل مسلسلاتكم دو كتبلو متانيلو كل مسلسلاتكم اتفايت كله مستخايا دقن مجرش دقن دو كتبلو افتعودكم دو كتبلو افتمنناتكم دو كتبلو لنا هاليلويا دو مبالناتنا هاليلويا دو مبالناتنا اب እግዚአብሔር ዝጽጋዕ ኩል ሻዕ دو مبالناتيو هاليلويا እግዚአብሔር ስለደ ይውድቕ አሜን ገሊኦም በፍራስ ገሊኦም ድማ ብሰረገላታት እዮም ዝውከሉ ኣነ ግን አይሉ هاليلويا ንስምካ ውከሉ ኣለኹ ንሳቶም እቶም ዝተወከሉ ኣብዚ ኣብ ትምህርቶም ድዩ ኣብ ዲግሮም ድዩ ኣብ ሃብቶም ድዩ ኣብ ሓይሎም ድዩ ኣብ ጥበቦም ድዩ ኣብ ክእለቶም ድዩ ኣብ ገንዘቦም ድዩ ኣለኒ ዝብልዎ ነገር ኣብ መልክዖም ድዩ ብዙሕ ነገር ሰብ ድምክሓሉ ነገር ኣሉ ሃሌሉያ ثانك you Lord Jesus እሳቶም ክወድቅዮም ኣነ ግን ናብ እግዚኣብሔር ዝፅበ እንታይ ይገብ ደልዲለ ክቆም ኢሉና ሎሚ ትምካሕትና ኢየሱስ ጥራይ እዩ ኣሜን ንምክሓሉ ንፅጋዓሉ ኸውሊ ጎይታ ኢየሱስ ጥራይ እዩ ሎሚ ከምዝለኒ ከምትለኒ ንብሎ ኣብኡ ድተፀግዐ እንታይ ርጉም ይኾን ይብል ምክንያቱ ክወድቕ ኢሉ ሃሌሉያ ፅቡቕ ምስ መፀውን እቲ ፅቡቕ ምስ መፅ ኣይክርዮን ኢሉ ሃሌሉያ ንኣምላኽ ዝኣምን ግና ብሩኽ እዩ ሃሌሉያ ቆፅሉ ለሚዑ ዝነብር ብግዜ ድርቂ ኣይፈርሕን ሃሌሉያ ብግዜ ዋዒ ኣይፈርሕን ብግዜ ድርቂ ኣይንክርን ከምታ ኣብ ጥቓ ወሓዚ ኦም ጠጠው ኢሉ ኣብ ጥቓ ወሓዚ ኦም ድተተኽለ ኣብ ጥቓ ወሓዚ ማይ ድተተኽለ
እዩ ድገብሮ ኩሉ ከዓኒ ይሰልጦ ይብለና የጎይታ ምሳና እዩ ሃሌሉያ ደፍርሓና ነገር ወላ ሓንቲ ነገር የለን አይ ዲክለር ኣብ ቤትና ይኹን ኣብ ዲቫይን ግሎሪ ቸርች ይኹን ደፍርሓና ድበሃል ነገር የለን ብስም ኢየሱስ ናይ ፍርሒ መንፈስ ሎማዓንቲ ብስም ኢየሱስ ፓራላይዝ ገብረካ ኣለኹ ናይ ፍርሒ መንፈስ ረግፀካ ኣለኹ ናይ ፍርሒ መንፈስ ከይትሰርሕ ከልክለካ ኣለኹ ብስም ኢየሱስ ይመፀካ ኣለኹ ብሓደ መገዲ ይመፁ ብሸውዓተ መገዲ ድማ ብስም ኢየሱስ ይመፃካ ብሸውዓተ መገዲ ተበተን ፍርሒ ተምፅእ ተፈላለዩ ዓይነት ፍርሒ ተምፅእ ብጌታ በኢየሱስ ክርስቶስ ያው ስም ተነቂልካ ኺድ ላንጎራባቱ ላጀንቴጌ መንፈስ ፍርሓት ኣይተቐበልናን መንፈስ ፍርሓት ኣይተቐበልናን መንፈስ ትብዓት ኢና ተቐቢልና ሃሌሉያ መንፈስ ፍርሓት ደበለ ከፈራርሕ ዝመፅእ ኩሉ ናይ ፀልማት ስራሕ በሰዓት ዘየፍርሰካ ኣለኹ ፊቸርና ፅቡቕ እዩ ቤትና ፅቡቕ እዩ ቤት ኣምላኽና ፅቡቕ እዩ ብኩሉ ኩርናዓት ህይወትና ሰናይ እዩ ዘሎ ሞ ነመስግነካ ኣለና ስለዚ ኣመንኩ ስለዚ ድማ ተዛረብኩ ሃሌሉያ ታንክ ዩ ሎርድ ጂሰስ ክብሪ ንዓኻ ይኹን ኣይንፈርሐን ኢና ሃሌሉያ ሬካዳላማንድያ ምክንያቱ ነቲ ቀፅሪ ብስምካ ንዘሎ ንሰራዊት ድማ ብስምካ ንጥሕሶ ደይጥሓስ ደይዝልል ደይስገር ስለደየለ ምሳኻ ሃሌሉያ ምንም ነገር ደፍርሓና ስለደየለ ነመስግነካ ኣለና የስ ክኢላ ምሳና ስለደለኻ ሃሌሉያ ከም ሓያል ጅግና እግዚኣብሔር ጅግና ስለ ዝኾነ ምሳና እዩ ጸላእትና ከዓ ተዓንቂፎም ወዲቖም እዮም ዝከኣሎም ድማ የልቦን ሃሌሉያ ታንክ ዩ ሎርድ ጂሰስ ነመስግነካ ኣለና ዝከኣሎም ስለደየለ ስኻ ክኢላ ምሳና ስለደለኻ ንባረኸካ ኣለና ታንክ ዩ ሆሊ ስፒሪት አሜን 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 የስ እግዚአብሔር ረድኤት እዩ እግዚአብሔር ረድኤትና እዩ እግዚአብሔር ረድኤት እዩ እግዚአብሔር ረድኤት እዩ እግዚአብሔር ረድኤት እዩ ሃሌሉያ እግዚአብሔር ረድኤትና እዩ እግዚአብሔር ረድኤት ሃሌሉያ ረድኤት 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 እዩ እግዚአብሔር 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 ረድኤት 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 እዩ እግዚአብሔር አሜን ረድኤት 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 እዩ እግዚአብሔር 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 ያላማንዲላ ባየል የቦራ ማጋላ ቦያራ ባዲጋላ ማስያ ረድኤት እዩ እግዚአብሔር አሜን ረድኤት እዩ እግዚአብሔር ረድኤት እዩ እግዚአብሔር ረድኤት እዩ እግዚአብሔር ረድኤት እዩ እግዚአብሔር ላጋማ ዳላባ የሬባ ድጋማ ሓዴል ኤላዶ ሸንተራ ዱጋላባስያ ረድኤት እዩ ረድኤት እዩ ረድኤት እዩ ረድኤት እዩ ረድኤት እዩ እግዚአብሔር ረድኤት እዩ ረድኤት እዩ እግዚአብሔር ረድኤት እዩ ረድኤት እዩ እግዚአብሔር ረድኤት እዩ እግዚአብሔር ክረድአና ከናግፈና ዝመፀ ጎይታ ሃሌሉያ ካብ ሰማይ እውን ዙፋኑ ገዲፉ ድመፀ ክረድአና ክብል ይመፅ እዩ ሃሌሉያ ረድኤት ኩሉ ሻዕ ኣለና እንዲያውም ፍጡን ረድኤት እዩ ድብሎ እግዚአብሔር ቃል እግዚአብሔር ሲ ፍጡን ረድኤት እዩ ብግዜ ፀበባ ፍጡን ረድኤት እዩ ዝብለና እቲ ንረድኤትና ብልዕልንኡ ኣብ ሰማያትን ኣብ ደመናታትን ተወጢሑ ደሎ ኣምላኽ ዝመስሎ ወላ ሓደ የለን ወይ ሕሹርም ሽምና ንእትወሉ
هاليلويا اتنرديتك بالعلنو اب سماياتن اب دمناتاتن هاليلويا توتح زلو أملاخ زمسلو يلن نرديتنا دمسل يلن نأملاخنا زمسل يلن فتون دخونه هاليلويا thank you Lord Jesus نمسكنك لنا آمين الله قيتا رديتي إيز بلنا دل زي ردا لنا ردا خم دي بلنا نخونين حجاز مالتيو زراي حجازي دقافي هاليلويا لنا كل لنا أبو أيا دخون انت يدد لنا يا زخون لنا سلازي بيننا يكونن رديتي إيدو لنا دل اليوم قيتا فتون رديتي هاليلويا نرديتنا توزيحو دلي سقع نبلو دتصبد يكونس نرديتنا أب سمات أب دماناتات توزيحو دلو هاليلويا دموسلو لحد يلا آمين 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 قيتا يبارا نهم يمسيو نرديتنا يمسيو أب إسياس وسان حدن كزارب كله كم يدون إسياس وسان حدن كنا ببعنا إسياس وسان حدن هاليلويا كزمر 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 نام لغي كزمر كملخ كملخ كملخنا يسوساي كملخ ملخ نمرحني هيواتو سلا زعلا فلي هيواتو سلا هاليلويا هم يلي ماسي نو تحت تبل دلا ندخاتات يا تبل بالسرات بإنجليش ندخاتات يدبلا بالسرات كبسرسي እግዚአብሔር ቀቢእኒ እሞ መንፈስ እግዚአብሔር አምላኽ ኣብልዕ ለዩ ንስቡራት ልቢ ክዝንን ንምሩኻት ሓርነት ንእሱራት ካ መፍታሕ ክእውጅ ለኣኸኒ ብጣዕሚ እያ ትገርመካ ሃሌሉያ ንትሑታት ብስራት ከበስርሲ እግዚኣብሔር ንድኻታት ብስራት ከበስር ምክንያቱ ኣብ ትሕቲ ባር ድኽነት እምበር ኣብ ትሕትና ይነበረን ትሕትና ተዝነብር እግዚኣብሔር ካብ ላዕሊ መመፀን ግን ድኻታት ብስራት ከበስር ንድኻታት እንታይ ገይረ እግዚኣብሔር ቀቢእኒ እሞ መንፈስ እግዚኣብሔር ኣምላኽ ኣብ ልዕለይ እዩ ንስቡራት ልቢ ክዝንን ንምሩኻት ሓርነት ንእሱራት ከዓ ምፍታሕ ክእውጅ ለኣኸኒ ዓመት ፀጋ እግዚኣብሔርን መዓልቲ ሕነ ኣምላኽናን ክእውጅ ንኩሎም ሕዙናት ከፃናንዕ ኣዋም ፅድቂ ንኽብሩ ዝኸውን ተኽሊ እግዚኣብሔር ተቢሂሎም ምእንቲ ክስመዩ ድማ ንሕዙናት ጽዮን ኣብ ክንዲ ሓመኹሽቲ ዘውዲ ክደፍኣሎም ኣብ ክንዲ ሓዘን ከዓ ዘይቲ ሓጎስ ኣብ ክንዲ መንፈስ ጓህውን ክዳን ምስጋና ክህቦም ለኣኸኒ ኣሜን ስለመን እዩ ዝዛረብ ደሎ እዚ ትንቢት ኢሳያስ ተዛረቦ ቀደም ስለ ጎይታ ኢየሱስ ሃሌሉያ ሃሌሉያ ታንክ ዩ ሎርድ ጂሰስ ጎይታ ኢየሱስ ክዛረብ ከሎ ስሉኡ ምዃኑ ኩሉ ሻዕ ትፅሑፍ እንዲ ድገብሮ ኩሉ ሻዕ ፅሑፍ ስለና ንሕና ከምኡ ክንገብር እዩ ዝደሊ እሱ ከዓ ኩሉ ሻዕ ኣብቲ ፅሑፍ እዩ ዝርከብ ክሕዝዎ ይከኣሉን ምክንያቱ እቲ ፅሑፍ ገና ክሕዝዎ ይክእሉን እዮም ቢኮዝ ኣብቲ ፅሑፍ ስለ ድመላለስ እቲ ፅሑፍ ኣይተዛረቦን ስለዚ ኣብ ራይት ታይም ኣብታ ፅሑፍ ጥራይ ድፍፀም ዝተሓዝውን ዝኾነ ነገር ድገብሮ ሕጂ ተመሊሱ ኣብ ኒው ኣብ ሓድሽ ኪዳን እንድሕር ከይድና 4 ቁፅሪ 18 እንታይ ይብል ንድኻታት ከበስሮም ስለ ዝቐብኣኒ I wonder look at it 18 دولار أيوة ندخاتات نتحوتات يا تبني رئيسي يا سراي ندخاتات يا ندخاتات هو مالت نعلمو الانديماتيو ندخاتات كبسروم سلز زقباني منفس እግዚአብሔር ኣብ ልዕለይ እዩ ንምሩኻት ክመልስ ንዑራት ምርኣይ ንጉፍዓት ከ ክልቲአን በበይነን የኸሪአኩም ደለ እዚኣቲ ሓንቲት ንትሑታት ትብል እዚኣ ግን ንድኻታት ንጉፍዓት ከዓ ምውፃእ ሓራ ክሰብኽ ሕሪት ዓመት እግዚኣብሔር እውን ክሰብኽ ለኣኸኒ ኣሜን እንታይ እዩ እቲ ድኽነት እንድሕር ኢልና እቲ ድኽነት መንነት እዩ እቲ ድኽነት መንነት ንዑ ክልውጦ ይመፅእ
فريدم كوصانا اب تحت ادم مس ودقو اب مننتهم اتناتهم نيتشر انت يخوينو كم شيطان حاتيات ስለዝኾነ እንታይ መጽ የለኹ ንዓታቶም ከበስሮም እንታይ ክገብር መጽ የለኹ ከበስር መጽ የለኹ ብስራት በቃ ንድኻታት ከበስሮም ስለዝቀብኣኒ መንፈስ እግዚአብሔር ኣብ ልዕለይ ንሙሩኻት ክመልስ ንዕውራት ድኽነት ዕውርነት ንግፉዓት ከዓ መውፅእ ሓረ ብሰይጣን ኣብ ትሕቲ ግዝኣት ናይ ሸይጣን ናይ ባርነት እንታይ ትብል እንዳመጻእ ከለኹ እንታይ ትብል መጽያትንስ the proclamation of emancipation. I never even مالس بزح familiar كمان يكونكم. The proclamation of emancipation. إذا ناي بارنت نت أدوات أولو freedom دوات أولو مالتي. ناي أمريكا. حجنا أنا قويتا يسوس أنا damage كجبر دمت. أمورنا أتحساسبنا فرحت كمت فيتشر كاتريو دارك خمسلكا بحث يرس كل خوف نجر تألمات نجر دارك زغنا نجر برهان كمت برهان كوينو مات يجيتا يسوس برهان حدوك أبس ألمات متان كي مالالس أنا برهان كوينه مات يلو انتي برهان ألمات كوينو كاتو قعزاي تخلينا سيد أنجن نايت ألمات منجستي أدلاتو إجابير جن ناتنت حرنت كوصعنا نمرخات كملس نعورات مرأي نقفعات كموص حارخ كسبخ حريت عمت أبير كسبخ لا أخني بطعم تجرما كان نجر أب إسياس سوسان حدن دلا تا بارت تيا فتي ما أيدا جمان نوتس جيركم اللهم تا بارت تا second part أيدا جمان تا second part تأتبل عمت أجاك زي أبير ما علت حنا أملاخنا كأوج نقولهم حزنات كتصنعنا أنت يتبل حنا أملاخ كأ دي جمرولو ساعات هالو مالتي جنا شعو أي تجمرن نيرو أي تجمرن دي جمرولو ساعات جنا هالو مالتي نع قديفوها مالتي بقى intentionally وقوي تخزارب كله intentionally سو حارنتنا خان إحنا نوجو لنا تكون نبارنت كأسر الناس دلي كدعوس الناس دلي نجر نحنا ذكر نكبر آمين نو عيدك وسني نجزابير حسب نجزابير أجندة كل جزء أم نجزابير حسب أم نجزابير أجندة بلان كتكون كلها تريح حاجوس دلو كل جزء إجزابير ناتو مخنيات ممت يخاط جوره الله definitely مخنيات ممت يخاط جوره الله فريج دحر كوينا انت حتقبر كم دلوا تيفن دحر كوينا ادخل جوره دلوا مخنيات دحر دي غيره exist رات قبر الله افت جزا خوينا ولا حنتي تقبرني دلا exist بقى سفر ما تحازي تراي بوتا تراي ما تحازي እግዚአብሔር ግን ንሕና ኣብዚ ምድሪ ቦታ መትሓዚ ይኮነና ምፂና ኣሜን እግዚአብሔር ብዓላማ ምፂና ቅድሚ ኣበዴና ማሕፀን ቅድሚ ምእታውና እግዚአብሔር ይፈልጠና እዩ እግዚአብሔር ከዓ እቲ ዝፈለጦ ነገር ኣባና ከፈጽሞ ይደልሎ ንሕና ግን ሬዲ ንኹን ኣሜን ሬዲ ክንከውን ጎይታ ዝዛረበና ደሎ ሃሌሉያ ታንክ ዩ ሎርድ ጂሰስ ጎይታ ምስ ክዛረቦ ፀኒሐ ጎይታ ክዛረበና ፀኒሑ ረድኤትና እዩ እግዚአብሔር ክረዳእና ኢሉ ይመጽእ እግዚአብሔር ይመስገን ታይትል ደሓብኳ ግን ዲቫይን ዌልት ኣምላኻዊ ሓብቲ ንዓና ርስቲ ከም ደሓበና ትብል እያ ኣምላኻዊ ሓብቲ ርስቲ እንድሕር ደይፈለጥናይ ኣምላኻዊ ሓብቲ ወይ ከዓ ኣምላኻዊ ሓብቲ ርስትና ምዃኑ እንድሕር ደይፈለጥና ኣባና ክግለጽ ኣይክእልን እዩ ኣምላኻዊ ሓብቲ ኣሎ ናቹራል ኣሎ ኣምላኻዊ ሓብቲ we are born again so divine life ኣለና ንብል divine wealth ከዓኒ ኣለና ማለት እዩ ስለዚ ብኡ ንእሽተይ ክንዛረብ ኢና ሼር ገብረኩም እግዚአብሔር ይመስገን እቲ ርስቲ ከመይ ኢሉ ይመጽእ ርስቲ ኣምላኽ ብትውልዲ ይመጽእ
رست لنا ختبل كلها بعلى خدم أخايو ويدي صعركايو ديفاين ويلز كبهال كله برست دمتي دي صعركاي نجار يكون እግዚአብሔር ኣብዚ ምድሪ ኣባና ክገልጾ ድደልየ ነገር ኣሎ ማለት ብዘይ ትርስቲ ወይ ብዘይ ትገንዘብ ቸርች ንቅድሚት ክትከይድ ኣይትኽእልን እያ እቲ ገንዘብ ድግለጽ ግን ብጻዕሪ ብገለ ደይኮነ ብናይ ኣምላኽ በረኸት ከም ዝኾነ ብፍልጠት ኣባና ይግለጽ እግዚአብሔር ኣብዚ ናይ መጨረሻ ዘመን ቤቱ ብሃብቲ ክትግለጽ ምክንያቱ ንወንጌል ክሰፍሕ ተኾይኑ ሃብቲ የድሊ ንዓናውን ቀሲና ናይ እግዚአብሔር ወንጌል ክንገብር ተኾይኑ ብኩሉ ነገር ንኻልኦት እውን ክንሕግዝ እንድሕር ኮይኑ ንኻልኦት እውን ክነተስ ኣብ ቸርችታት ቸርችናትካ ጌርካ እንደገና ንኻልኦት እውን ቸርች ክትዕድግ እንድሕር ኮይኑ ሃብቲ የድልየካ ንገዛእ ርእስኻ እውን ዓሪፍካ ክትነብር እንድሕር ዳ ደየለ ፋይናንስ ፕሮብለም እንድሕር ኣሎ ንርእሱ ሕማም እዩ ማለት እዩ ጥዕና ዋላ መሊኡካ እንድሕር ፋይናንስ ደለ እንታይ ክኸፍል እንታይ ክኸብል እንድሕር ትብል ኣለኻ ሴም ታይም ዳስ ዋይ ጎይታ ኢየሱስ ደሊቨር ካብኡ እውን ኣናጊፉና ድብል ከመይ ገይሩ እዩ ሕጂ ድኽነት መፂኡ ሃብቲ ርስቲ ሂቡና ኣሎ ከመይ ገይሩ እቲ ድኽነት መፂኡ እንድሕር ኢልና ከመይ ገይሩ እዩ ድኽነት መፂኡ ከመይ ገይሩ እዩ ድኽነት ናብዚ ምድሪ መፂኡ ናይ እግዚአብሔር ፕላን ኣይኮነን حاجة خنفولتو خلنا نقاومو مالت نا እግዚአብሔር ፕላን አይኮን ና እግዚአብሔር ፕላን ሃብቲ ክሰርሕ ከሎ ሁሉ ብሙሉእ ክፈጥሮ ከሎ ሃብቲ ገይሩ ይፈጥሩ ምንም ከይጭነቁ አዳምን ሄዋን ሪላክስ ክገብሩ ናይ ሪላክስ አምላኽ ግን ብምንታይ መጽዩ ድኽነት ተይልና አብታ ድገበርዋ ዓመጽ against ናይ እግዚአብሔር ቃል ዓመጽ ገይሩ ኣይትብላዕ ድብል ዓመጽ ማለት ነቲ ናይ እግዚአብሔር ቃል መጣሐስ ማለት ስለዚ ዓሚጾም ኣይትብላዕ ድበሎም በሊያም ስለዚ ስለደ ዓመጹ ኃጢአት መጽዩ ኃጢአት ተመጽዩ ኃጢአት ናይ ድኽነት ምንጪ ማለት ኃጢአት ናይ ድኽነት ምንጪ በጣም ይድገርመክ ኃጢአት ናይ ድኽነት ምንጪ ምስ ኃጢዩ ድኽነት አትዩ ምስ ኃጢዩ ሞት አትዩ ምስ ኃጢአት ምስ ገበሩ እዩ ፍርሕ አትዩ ኃጢአት ምስ ገበሩ እዩ ካብ እግዚአብሔር ከሃድሙ ጀሚሩ አብይ አላህ አስጋዕ ድባሉ ከም ምስኡ ከም ዲዕልሉ ነበሩ ማለት ኃጢአት ምስ አተወ ኩሉ ነገር ዲአተወ ኹፉ ንጸዋዓዮ ዲፕሬሽን ደሎ ሕማም ደሎ ኩሉ ጸልማት ባእሲ ሁከት ኩሉ ነገር ኃጢአት ምስ አተወ ኩሉ ነገር አትዩ ግን ሎም ማዓንቲ ብዛዕባ ናይ ድኽነት ከመይ ገይሩ አትዩ ኃጢአት ስለ ዳአተወ እግዚአብሔር ይመስገን ስለዚ ንኃጢአት ክሰቅሎ ናይ ኃጢአት ኔቸር ክሰቀ ስለ ድመጸ ሃብቲ ከዓ ምስቲ ኔቸር ይቅየር ማለት ሕጂ ሃብቲ ወይ ድኽነት አይደንቲቲ ማለት ናትካ ኔቸር ማለት ልክ ኃጢአት ምስ ገበሩ ናታቶም ህይወት እንታይ ኮይኑ ናይ ድኽነት ህይወት ናይ ከርተት ህይወት ናይ ኮንፊዥን ህይወት ኔክስት እንታይ ከም ድገብሩ ደይፈልጡ ኮይኖም እግዚአብሔር ይመስገን ጽቡቕ ድመስል ገይሩ ሸይጣን ፈሓቢሉሎም ጽቡቕ ድመስል ገይሩ መጽዩ እንታይ ከተበሊዕኹም ከምዙ ትኮኑ ኢኹም እግዚአብሔር ሓሲዩ እዚ ጽቡቕ ካብ ጽቡቕ ክልክለኩም ኢሉ እግዚአብሔር ግን ካብ ጽቡቕ ክልሉ ኣይዛረብን እዩ ጽቡቕና ዝፈቱ ኣምላኽ እዩ ኣሜን ስለዚ እግዚአብሔር ብክርስቶስ ኢየሱስ ገይሩ ኔቸርና ለዊጥዎ ሓጂ ናይ ጽድቂ ኔቸር ስለ ደለና አውቶማቲክሊ ሃብቲ ምስቲ ኔቸር ይድመጽ ይረዳእና ኣለምሽ እቲ ድኽነት አይደንቲቲ ማለት እዩ አዳም ምስ ሓጠ ምስቲ ናይ ኃጢአት ፍጥረት ደለዎ ሙስኡ ከዓ እቲ ናይ ድኽነት ምስኡ ይለግ ማለት ስዒቡ ድኸይድ ማለት ምስቲ መንነትካ ስዒቡ ድኸይድ ጽድቂ እንድሕር ኣለና ከዓኒ ምስኡ ከዓ ስዒቡ ይኸይድ እግዚአብሔር ንምንታይ እዩ ደጋጊሙ ድዛረበና ደሎ ቢኮዝ ስለ ዘድሊ ብጣዕሚ ይድገርመካ እንድሕር ከይድና ገላትያ 3:13-14 እንድሕር ከይድና እንታይ ይብለና እንድሕር ንእግዚአብሔር ኮንሰርን ድገብሮ ኮይኑ ንዓና ከዓ ኮንሰርን ክገብረና ኣለዎ ዳስ ዋይ ከዓ ኮንሰርን ስለ ድገብር ለይቲ መዓልቲ ሰብ ድሰርሕ ደሎ እንታይ ሓሳቡ ስጋዕ ቸርች ገዲፉ ሰብ ስራሕ ፕራዮሪቲ ገይርዎ ደሎ ንምንታይ እንድሕር ኢልና very important ማለት እዩ ኣብ ላይፍ
إذا حابت دبلنا دلو نبقلات يا قلات يا سلسة عصر سلسة نحنا نتي تسفى منفس بإمنة كنقبله اتي برخة أبراهامون بيسوس كريستوس نهزاب من انت خخونسي عبعد سايتي زسك الزبلة رقم إيو تسحيفو ألومو كريستوس من انتانا مرقم كوينو كان مرقم حقي تشايد أنا بلنا نرد عنا له اتي برخة حاجتي حافظ ولا دولغو برخة مالتي سئنت برخة أيكونن دخنت برخة أيكونن جن اتبرخت اتحابت أملاخ اتبرخت أملاخ بأبراهامون بيسوس كريستوس نهزاب من انتخون أهزاب مالت إسرائيلاوين أيكونن بسجا مالتي كاب إسرائيل عليت أيكونن أحزاب كلها نعتاتهم باريخوامي بلس ديوم حجي اتناي برخت أبراهام سي نابانا نخمت بخريستوس يسوس جيرو يبلنا برخت أبراهام اتي برخت أبراهامون بيسوس كريستوس نهزاب من انتخون أبعد أيت زسكال زبل رقميو تتصحيفو ألومو كريستوس من انتانا مرقم كوينو كان مرقم حقي تشايت أنا حجين إسرائيلوين كان مرقم حقي خشايت أم كلوسي نمنتا ايتيلناس نعانا أوتينا متان أحزاب نحنا مالتي أحزاب إسرائيلوين ديكونا حابت أبراهام متان تخافل تخوخون يبلنا حجي تناي أبراهام هابتي نعانا يبتصحناي يمالتي بمن جيرو تيلنا إذا مدر بملئتان نمن هي وايلو نبراهام يبو حجي بخريستوس جيرو كلها تقليلوا مالتي يسوس كريستوس زرعي أبراهام سلزخونه حجي نحنا بزرع يسوس زرعي أبراهام كوينا يبلنا أبراهام زرعي نمني يسوس كريستوس زرعي أبراهامي نحنا بيسوس كريستوس زرعي أبراهام كوينا يبلنا እግዚአብሔር ይመስገን ስለዚህ በረከት ኢምፖርታንት ማለት ኣብ ምሳሌ 10:22 እንታይ ይብለና ከይድና ንርአያ በረከት ኣምላኽ እንታይ ይገብር የህብትም በረከት ክብለና ጸኒሕ በረከት ኣምላኽ የህብትም ገለ ሽጋር እውን ኣይውስኽን ኢሉ برخات أملاخ يهبتم قال شجارون أي وسخني انتي مالتي تا شجار دبلا انجلش تويل دبلا تويل مالت عري كم تسعيركا رهيتسكا تسعيركا راحت قبل عون دحرتي حاتيات مسقبر يماتي سلازي رهيتسكا دبل مالتي تويل جيركا تجنعكا تشجيركا ገንዘብ ተምጻይበለን ወይ ሀብት ተምጻይበለን በቃ the blessing of God is ሀብታም ገብረና ገለሽ ጋር ካ አይውስኻልናን ይብለና ብሽጋር ድመጽእ ናይ እግዚአብሔር ኣይኮነን እንድሕር ከይድና ሓሊፍና 127 ሞ ነርአ 127 መዝሙር ዳዊት እንድሕር ከይድና እግዚአብሔር ንቤት እንተ ዘይሃነጸ ሃነጽቲ ንኸንቱ ይጽዕሩ እግዚአብሔር ንኸተማ እንተ ዘይሓለዋ ሓለውቲ ንኸንቱ ይነቕሑ አንጊኹም ምትስኣኹም ኣምሲኹም ምድቃስኩም እንጌራ ጻዕሪ ምብላዕኹም ከንቱ እዩ አንጊኹም ምትስኣኹም ኣምሲኹም ምድቃስኩም እንጌራ ጻዕሪ ምብላዕኹም ከንቱ እዩ እዝስ ንፍቁራተይ ደቂሶም ከለዉ ይህቦም እዩ እዝስ ንፍቁራቱ ደቂሶም ከለዉ ይህቦም እዩ አሜን ንፍትዋት ብድቅሶም ኢዚ ገይሩ ይህቦም እዩ حجي كم يجيرو دائما إذا نجارزي ننبوه لنا مس لايفنا دماني ديك يدولون دي حريلنا we have to be aware ندي حركوينا واو زود لين يبلين زابير قاسا ييو ندابلنا aware ندي حركوينا مالتي كسرح ندي حركوينو كل جزء بوقو بتبارخت كنحاسب دايكو هوني ديكونا مرقم كنحاسب ديكونا انتايكو هوني مبالكو مرقم مالتي نرس نا فيتشر كان تايكو هوني الكام حساب نا زابير حساب نا مجمر اقدو سلا ديكونا مرقم يسو
ስለዚህ እግዚአብሔር ኢዚ ላይፍ ንዓና ጥራሕ ደይኮነ ሎሚ ድዛረበና ደሎ ንኻልእ ኾንኮን ንወንጌል ክነስፋሕ ፍሕቶ ኮይኑ ግድን የድልየና እዩ ማለት እዩ ንዝ ጠመይ ኸይዓንገልካ ወንጌል ክትሰብኽ ኣይትኽእልን ኢኻ ጠመይ ሃበኒ እንዳበለካስ ከመይ ጌርካ ኢኻ ኢየሱስ መድሓኒ እዩ ክትብሎ ክሰምዓካ ኣይክእልን ጠመይ ደሎ ሕጂ ድደልዮ ደሎ መጀመርያ ምግቢ እዩ ሆምለስ ይኾይኑ ደሎ ቦታ የብሉን መሕደሪ ሕጂ ድደልዮ ደሎ መጀመርያ መሕደሪ እዩ ኢየሱስ ጎይታ እዩ እንካ መሕደሪ ኢየሱስ ከዓ ጎይታ እዩ ክትብሎ ከለኻ የስ ጎይትነቱ ክሰምዕ ክእል ማለት እዩ ንየለ እኮ ሓጊዙኒ ንየለ ደጊፉኒ ኢሉ ንወንጌል ክትወፅእ እንድሕር ደሊኻ ዘድልየካ ኢኩፕመንት ክትሕዝ መታን ከዓ የድልየካ እዩ ንወንጌል የድልየካ መጀመርያ ንዓኻ የድልየካ ንቤትካ የድልየካ ንወንጌል የድልየና ንቸርችና የድልየና እግዚአብሔር ስለ ደድሊ ፈሊጡ እዩ ምስቲ ጽድቂ ጻድቕ ምስ ገበረና ምስቲ ጽድቂ በረኸት ከዓ ምስኡ ምስቲ ሓጢኣት መርገም ከም ድሰዓበ ምስቲ ጽድቂ ከዓ ንበረኸት ስዒብ እዩ ስለዚ እግዚአብሔር ይዛረበና ኣሎ ፎከስ ናብቲ ቃሉ ጌርና ዘድልየና ኣብዚ ምድሪ ክንገብር ዘድልየና ኣብዚ ምድሪ ክንገብር ሊሚቴሽን ካባና ክርሕቕ ቸርች ኣትኻ ባዕልኻ ክትቋጻጸሮ ኩሉ ነገር ንኻልእ እውን ቸርች ክትከፍት ንቸርችታት እውን ሓገዝ ዘድልዮም ክትሕግዝ ካባኻ ጀሚርካ ንኻልእ ክትሓስብ ከለኻ ሰልፊሽነስ እግዚኣብሔር ኣይፈቱን እዩ ስለዚ እግዚኣብሔር ይዛረበና ኣሎ እግዚኣብሔር ከዓኒ ዓብ ኣምላኽ እዩ ዓብ ኣምላኽ እዩ ድዛረብ ደሎ ንቃሉ ተኣሚንና ኩሉ ነገር ኣብ ቃሉ እዩ ደሎ ቃሉ ዓብ እዩ እንታይ ኢልዎ ድጨንቆ ደ ነገር ኣሎ ወይ ንእግዚኣብሔር እንታይ ኺ ትስሐቕ ደለኸ እዚ ሰሓቕ እዚ እንድሕር ኣሚንካ ሕጂ ዝብሎ ደለኹ ናብ ናይ ብሓቂ ሰሓቕ ክቕየር ኢልዋ እግዚኣብሔር ቀይሩላ ከዓ ሎሚ ከዓ ንዓና ዝሓተና ደሎ ይድብል ንዓይዶ ድጨንቀኒ ነገር ኣሎ ዓብ ነገር ክገብር ሓድሽ ነገር ክገብር ኣብ ቤትና ይኹን ኣብ ህይወትና ይኹን ኣብዚ ቸርች ይኹን ብኣና ገይሩ ንኻልእ ክበፅሕ ንብዙሓት ንምድሓን ንኽንከውን ሎሚ ንኣምላኽ ድጨንቆ ነገር የለን እግዚአብሔር ቀሊል እዩ ኣብ እግዚአብሔር ቀሊል እዩ ሉቃስ 5:1-11 ኢዚ ሓንቲ ቃል እንድሕር ሰዲዱ ነቲ ቃል ጥራይ ንእመኖ ሓንቲ ቃል ሓንቲ በረኸት ሓንቲ መዓልቲ ምስ ንጉስ ኣስቴር ተኾይና ሓንቲ መዓልቲ ምስ ንጉስ ማርዶካይ ሓንቲ መዓልቲ ምስ ንጉስ እንድሕር ዳኣት ብትዕግስትን ብእምነትን ቀፂልናዮ ንዮሴፍ ብሓንቲ መዓልቲ ካብ እስር ቤት ናብ ፓላስ ደሳግር ኣምላኽ ብሓንቲ መዓልቲ እግዚኣብሔር እንድሕር ኣሚንናዮ ስጋዕ እቲ ቃል ግን ፈቲንዎ ይብለና ኩሉ ብሓሶት ተኸሲሱ ክኸይድ ከሎ ግን ዝገበረ ግበረካ ሰብ ንስኻ ብትክክል ክትከይድ ከለኻ ኣደ ኤንድ ኦፍ ደ ዴይ መዓት ክብሪ እዩ ደሎ ኣሜን ኩሉ ኣሕዋቱ ክሸጥዎ ከለዉ ድሓር እውን ብሓሶት ክትከሶ ከላ ሰይቲ ጶጢፋር ኩሉ ነገር it looks like he's getting going down right ናብ ታሕቲ ድወርድ ደሎ እዩ ድመስል ናብ ፒት እዩ ድኸይድ ደሎ ናብ እስሪ ቤት እዩ ድዋረድ ደሎ ግን እግዚኣብሔር እንታይ ገብር ነይሩ ይሰርሕ ነይሩ ቢሃይንድ ደ ሲን ሕጂ ከዓ ቢሃይንድ ደ ሲን ይሰርሕ ደሎ ኣብዚ ቸርች ኣብ ህይወትና ኣብ ግልና እግዚኣብሔር ይሰርሕ ደሎ ይሰርሕ ነይሩ እግዚኣብሔር ክሪኦ ከሎ ግን ኩነታቱ ክትነግስ ኢኻ ኢልዎ እቲ ንግስነት ይትረፍ እሞኒ ኣምዳ ጶጢፋር ኮይኑ ክሰርሕ እውን ከሊኣቶ ማለት እዩ ጽቡቕ እንዳሰርሐ ከሎ እንዳሃፍቶሞም ከሎ ኣብዚ ኸዶ ንሱ እዩ ድህፍትሞም ነይሩ እንዳ ጶጢፋር ሃብቲሞም እዮም እሱ ካብቲ ኣቱ ጀሚሩ በረኸት ኣምላኽ ደ ድሕሪኡ ስለ ድስዕብ ደሎ በረኸት ኣምላኽ ምሳና ኢደ ድሕረና እዩ ድስዕብ ኣሜን ንሕና ነጸብቕ ጶጢፋር ኣይኮነ ነጸቢቑ በቃ ጶጢፋር ከዓ ተረዲዎ ኩሉ ሂቦ እዚ ቆልዓ ናባይካ ቤተይ ካብ ድኣቱ ፀቢቑ መሊሰ ጠጢዐ ኢሉ መሊሰ ሃብቲመ መሊሱ ፀቢቑለይ መሊሱ ሰላም ሰይጣን ግን ፈቲንዎ በቃ ሰይቲ ጶጢፋር ፈትያቶ እንታይ ከም ድገበረት ብሓሶት ከሲሳ ከም ደዋረደቶ ስሙ ከም ደኽፍኣቶ ብሓሶት ኖ ማተር ዋት ስም ሰብ የኽፍእ ወላ ብሓሶት ይኽሰስካ ብሓሶት ከምዚ ይግበር at the end of the day ግን እቲ እግዚኣብሔር ዳሓሰቦ ኮይኑ ዶ ኮይኑ እዩ ምክንያቱ ማንም ናይ ሓሶት ወይ ናይ ሄል ፕሮፓጋንዳ ንእግዚኣብሔር ክዓግቶ ኣይክእልን እዩ ብዘይ ፍልጠት ተዛሪቡ ንምኽሪ እግዚኣብሔር ኣብ ህይወትና ከጸልምቶ ድኽእል ወላ ሓደ የለን ደጸልምቶ የለን ምክንያቱ ኩሉ ከም ትኽእል ነቲ ዝመደብካዮ ኣባይ ንበሎ ማንም ክኽልክለካ ከም ደይክእል ኩሉ ከም ትኽእል ነቲ ዝመደብካዮ ከዓኒ ማንም ጠጠው ከብለካ ከም ደይክእል
حج فليت إله نتزمدب كايو لوم إجابير أبانا مدب على تزمدب ودخل كله ولا حد سبيله نحن حرايتنا ما نمزخل كله إلا no matter what كم يوسف سمو دخل كم يوسف دتوارده كم يوسف حواته دشتوه كم يوسف نجزابير حساب كمت اتنقسنا دبولو قال دحرو قالو زخيد እግዚአብሔር አብ ቃሉ ዝነብር እግዚአብሔር ግን ከቆትሉ ወፍቱ ጉድጓድ ከጥፍዎም ሰሐሰቡ እንታይ ኮይኑ ሮቤል እትቦሪ አይነብሎ ንእግዚአብሔር حساب ብኡ ገይሩ አቲ ማለት ንሓና ይንቅተሉ ኣብቲ ጉድጓድ ጥራይ ነደርብዮ ድሓር ከዓ ሸይጦሞ ማለት ንግብፂ እንታይ ክኾን ኣብ ግብፂ ንኽገዝእ አሜን እስኪ ኣነ ደሓልፎ ደለኹ ንሕማቕ ኣይኮነን ንበል دحالفو دولو نحمق يد مسل يشيط يدولو أحواتو كلهم كأنيهم حنت نجار يجبرن جلسي كأني تزخاف أنا جاري نخط أطفأ النسب سمو نخط بلاشوا كله نجار نخط جاب عب كده مقن اسم من تطعوك بلي خليله كأنيهم أبو أصل لدفوتهم كأنيهم كم أنا أجن بقول ده حتى حقيسكا زاوير كان عقله دقن ولا حنت يبل كان زاويرنا أنا أفوت وانا يامي هاليلويا سلازي حواتو قتلو خلو نجارات كبلاشوا خلو السجن እግዚአብሔር ግና مسؤ نبر እግዚአብሔር مسؤ ነገር ኣብዚ ኸዶ ንሱ ብለሲን በረኸት ይኸውን ነይሩ እስኪ ኣነ ኣብዚ ኸድኮ በረኸት እየ ዝኸውን በረኸት ክቅበል ኣይፅበይኒ ኣብዚ ኸድኮ ኣነ በረኸት እየ በቃ ኩነታት ኣይንርአ ኩነታት ዝርኢ ንፋስ ዝርኢ ኣይዓፅድኒ ደመና ዝርኢ ዓፅድ ንፋስ ዝርኢ ኣይዘርእን ኢሉና ስለዚ ኩነታት ከይረኣና በቃ እግዚአብሔር ቃሉ ጥራይ ንርአ نيسيف كان قالوا تدحروا الناس عبدك نقالي تجهلوا خم دفتسام كأجبر كله خشير كله خوارد كله خم كبتي تعدي جوخاتو كله نجار جبر كله at the end of the day جن أبجبسي كنجس نبوز حد ما deliverance كبنيرو نبوز حد ما خموت كان ناقف نيرو نبوز حد كقلب نيرو إجابير لومي كبرون عبيتون بأنا جري دجلت بيسيف كم دجلت بأنا جري دجلت بأجيرك خبرك أبز زمن زخت جلس إخوان بأجيرك أخذ جلس آمين زابير بعلو وريد دو جلس إيش same thing حجلهم كبروا بعبي درجة كمنا بولي كيران دولة بعبي درجة أبزنا ميج رشت زمن كجبري أنا كافتي أم تتكملهم أنا لنا تراي أنا اللي خلنا بالله السود ده اللي حيلي كونن كله تاي كونن ده أيس دبلت راي ده أنا تتعامل لي هالليل نعيت تعامل لي مهنيات بحيلي كونن بخلتها يكونن بمتايلو بمنفسي آمين بحيلي كونن بخلتها يكونن بمنفسي بطبب كاي كونن مقعد يكونن كافتم ديم الروس وبهم تتخونسني أنا نمبر 1 مخونكم سلازي أنا ندحري الكاجن صوم نمبر 1 مخونكم كافتم ديم الروس هالليل هاليلويا thank you Lord Jesus ግን بحيلي كونن بخلت هيكونن بمنفسيو منفس أملاك أبانا خوينو كريستوس أباهاتكم كبر إدبالو نسيو يدسرح كريستوس أباهنا وردت هيكونن دخنت وردتي زابير ግን أباهاتكم سخبر إيلونا دخنت شيمي دخنت أخبركاني سلازي زابير ندخاتات بسرات كبسر حات أخبركاني يواردك حاجي ندخاتات بسرات كبسريلو مات يلغو نأسرات مفتح نأسرات حرنت نمرخات حرنت نأسرات كأم مفتح نمرخات exact نمرخات حرنت نأسرات كأني مفتح نعورات كأ مرأي كجبر مات يلغو so غيرو خيدو أكن ده حمغشت زودي أكن ده حزن زي تحاجس أكن دي جهاد ما خدان مسجانا حجز زود دافئلنا تزود أنا blessing كوي the blessing of God I'm blessed I'm not going to accept curse أنت دخلت مرجمي ده راح تقدم مرجمي أب معرف سلسته ده حركينا زي فترة مرجمي سلازي دخلت أنا تباريخي بركة أملاك إذا دحري السعب مرجم أبي عيسرحني لنا دوك النبل زابير مسجن أنت يلوكم يا معرف حمشته لوكاس نجيروكم يا ربهم كفتا حمشت حاله لوكاس حمشت حاله
يسوع أب زخده بركة نيرو حجت مالن لومن نزل عالم يسوع نسي أبانا بركتي بقى حج انت ان منتا الغويتا دمهرنا دلو نو نزي ነገር እዚ አይቀበሉኒ በቃ ጎይታ ኢየሱስ በረከት ይሉኒ በረከት ራይ ድቅበል መርገም አይቀበልኒ ምስ ኃጢአት ኣብ መስቀል ተሰቂሉ ሞይቱ ይኸአት አረጊት ሰበይ ስለዚህ አን ሓዳሽ ፍጥረት ምሳይ በረከት ጥራሕ ይደሉ ኢና ንብል አሜን ሃሌሉያ ሉቃስ የለኩም ሓሙሽተ ካብ ሓደ ኮነ ድማ ብዙሓት ህዝቢ እናተዳፍእዎ ቃል አምላክ ክሰምዑ ከለው ንሱ ኣብ ጥቃ ባሕሪ ገንሳሬጥ ደው ኢሉ ነበረ ጎይታ ኢየሱስ ማለት ኣብ ገምገም ባሕሪ ከዓ ክልተ ጃልባ ደው ኢለን ረአየ እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ ተስፋ ቆሪጦም መርበቦም ይሓጽቡ ነበሩ ካብተን ጃላቡ ኣብ ሓንቲ ናይ ስምዖን ዝነበረት ኣትዩ ካብ ምድሪ ቁሩብ ኣርሕቕ ከብላሎም ሞኖ ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ ዘረብኡ ምስ ወደአ ከዓ ንስምዖን ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርቢይዎ በሎ ስምዖን ከዓ መምህር ለይቲ ምልእታ ጽዒርና ብጻዕሪ ይኮነን ኢሉና በረኸት ኣምላኽ ይህብትም ገለ ሽጋራ ይውስኽን ኢሉና ኣይኮነን ምሳሌ ከይትርስዑ 10:22 ስምዖን ከዓ መምህር ለይቲ ብምልእታ ጽዒርና ዝሓዝና የብልናን በቃልካ ግና ዝሓዝና የብልናን ባዕልኻ ትፈልጥ ኣይበለን ግን በቃልካ ግና እዚ መርበብ እድርብዮ ኢሉ መለሰሉ እዚ ምስ ገበረ ኣዝዩ ብዙሕ ዓሳ ሓዙ እቲ መርበቦም ተቐደ ነቶም ኣብታ ካልእቲ ጃልባ ዘለዉ ብጾቶም ከዓ መጺኦም ክድግፍዎም ኣመልከትዎም መጺኦም ድማ ንኽልቲአን ጃላቡ ጥቃ ምጥሓል ክሳዕ ዝቐርባ መልእወን ኣሜን ጥቃ ምጥሓል all of the sudden ካብ ድኽነት ብሓንቲ ሰዓት ብሓንቲ ቃል ካብ መርበቦም ምሕጻብ ብሓንቲ ሰዓት ብሓንቲ በቃ in a minute እግዚአብሔር ድቕይር ስጋዕ ድጥሕላ ናይ ጴጥሮስ መርከብ ጥራይ ኣይኮነን ሓጉዝና ኢሎም ናይ ጎረቤት ከይተረፈ ስጋዕ ተንመራኸብ ስጋዕ ሰጥማ ዝደልያ ናይ እግዚአብሔር ቃል ሓይል ኣለዎ ናይ እግዚአብሔር ቃል ኤምቲ ይኮነን ጥርሑ ይኮነን ስደዶ ምስ በሎ ናይ ጎይታ ኢየሱስ ቃል ጥርሑ ኣይኮነን ሎሚ ድዛረበኩም ደለኹ ቃል ጥርሑ ቃል ኣይኮነን እንድሕር ኣሚንናዮ ድሰርሕ ቃል እዩ ደስልጥ ቃል እዩ ካብ ክልተ ዝኣፉ ሰይፍ ዝበልሕ ቃል እዩ ድሰርሕ ቃል እዩ ውርደት ደርሕቕ ቃል እዩ ናይ ጎይታ ኢየሱስ ውርደት ቀዲሕኩም ማይ ሃብዎም ኢሉ ነቲ ማይ መልእዎ ውርደት መጽዩ በቃ መርዓ እንዳተገበረ ኣብ መንጎ ውርደት ድኽነት ውርደት እዩ ኤክስትራ ስለ ዘይጸንሖም ተዋሪዶም በቃ ገና ከዓ ኣጋሽ መጹ ኣለዉ ውርደት ዘርሓቐ እግዚአብሔር ካባና ይባረክ ሎሚ ውርደት የለን ኣባይ ንበል ውርደት የለን ሕጂ ጥራይ ደይኮነ ንዝመጽእ ማይ ፊቸር ናይ ዓለም ሲስተም ወይ ናይ ዓለም ኢኮኖሚ ንዓይ ኣይትንክፈንን እዩ ናተይ ኢኮኖሚ ኣለኒ ናተይ ሰማያዊ ኣነ ሰማያዊት ናይ ሰማይ ኢኮኖሚ ናይ ሄቨን ኢኮኖሚ ናተይ ኣባይ ድሰርሕ ናይ ሄቨን ኢኮኖሚ ከዓ ንናይ ምድሪ ኢኮኖሚ ዲፋይ ይገብሮ እዩ አሜን ሌካማሮንዳ ካብላዴ ኮሸነነ ያቦላሕሊላ ሸኖነ ያባክላግሬንዶ ሶቶሮ ባብራቲያ ሊጋማንቶ ሮዶላ ባሲዳ ኮሎ በራሕዲላ ሸንዴሌ ብራዲ ጋማሃታላ ሎማ ዓንት ናይ ድኽነት መንፈስ ይሰብረካ ኣለኹም بسم يسوع أبيوتنا يكون أبيتنا بفتش ما يتسرحني خا حاتيات كم كسبر كم دمته موت كسبر كم دمته دخنت كأني مرجم كأخلو تسيري بسم يسوع لو ما عند خلو نات كاتشين دبله خلو سنسلته يبتخ مايند سيت ناي دخنت كله يبتخ كفو منفس ناي دخنت يقرص أكله أبانا أوبريت كيتجبر تطوع لكاله بيسوع أب حزب أملاك يتجبر تطوع لكاله حزب أملاك إكسل كيجبر نقدميت كيدو نجزابير حسب أجندة كي كناون بسرح بحسب ناي دخنت حيزو كرتت دبل ناي ديابلو سرح بسنك جنزب نحدد سب كتسأل كبال عد جبر ناي تسأل ما سرح كله زفرس يخون بشم يسوع يفرسك كله
قويتا تمسكن شنانو يامالا غوندا بارا كودا باسيتي كلام راح ديل الباجنتي كيموروبو برهدا لي بارا ديل على ماسيدا ماغلاندو روبو بوشاندارا كالابا برخت انتقالنا شغالو دا غالاما دي غالابوسا لغانان دولوبو برادي غالاماسيا شنينو نا يبارا غاندالابوسا اندالابوسا از منفس زي سبر اب چرچنا از منفس زي سبر اب يودنا از منفس زي بسم يسوس كي تسرح قلكلنا كالنا بسم يسوس اب ناي وانجيل سرح خيت اتو بسم يسوس نقول كلت كالنا بيسوس كريستوس ناي صلمات سرح كناونو ገንዘብ دهب ناي صلمات سرح ولو لو ما انت فحنا بلل كالنا ገንዘብ نبيت املاك امبر نهوليوود ايكونن كوفو هار دخونه موفي خسرحو ديكونو بسم يسوس كريستوس وانجيل يسوس وانجيل بسرات املاك سلا دبسر بيت ገንዘብ هاليلويا تمسكن وزحات مدحان سلا زخون بكل دلنا كيبت كوينا سلا نوص لغاباتا غالامان ديا ليا حدونا نينا حدوس بالا غارامانديا تمسكن كالنا نسخات رحوق علي بالكان نسخات رحوق علي بالكان ملؤوا موني شغابادا لغابو نايت الاسرا حجون يفرسوا لخو نايت الاسرا راح يسرحوا كله يفرس ود املاح قبر الدياولوس كفرس تقليصيو لوم قبرخا كله بيهايند سين تسرح دلخا يفرسك كالخو بسم يسوس اب فاينانسنا بيهايند سين تسرح دلخا يفرسك كالخو بغيتا بيسوس كريستوس ياسم يفرسك كالخو ما غرابا دي غالابا سرحا نفرسوا لنا فرس بيسوسم ود املاح تقليص خفرسك تقليصي فريسك يا بيسوسم حالا ماشين دريدي behind the scene هاليلويا economic بلاشو دوت أنا يقدسان بسم يسوس يبلاشو الكالله ماغرادي غاباس سلامانتيا ماغرادي غالاباس سانتاراديا غال بارا غودا باشي دريبا راندو زيتي كريبه دغني هاليلويا تمسغن هاليلويا نزخونتات غن لايك ايجل لعلو كله هاليلويا صور نغبرس نلعل سلان ديب دلنا نمسغنك كالله كده Thank you Lord. لعلو خناتات تساقر الناس اللي دلخن تمسكن مننتنا تفلت أنا برغت رايكم دلوخن حاسب mindset ناتنا بيك أخلو وقت دلينا اكزابير لومي empty word تروح دخان قالي بالكان حيل دلو يقالكا هاليلويا أبقالكا هيوت دلو أبقالكا منفسا له revive دقبر هيوت دهب نفاينانس هيوت دهب نتعنا هيوت دهب هاليلويا نمنفساو revive دقبر منفساوي نمنفساو موت ريفايف دقبر ناي فاينانشال موت ريفايل دقبر ريفايف دقبر دهتنس نايتنسا أملاك هاليلويا نايتنسا منفس بمنفساو دتسأنا هاليلويا بنفساو بتعنا بسقانا ودتسأنا بقول خرنا عتيوتنا كنبارخ زدل ترايدي كونه برخت أملاك أبانا عزيز هاليلويا يسوس كريستوس من انتنا دخيه يسوع كريستوس ما أنتنا دخي يسوع كريستوس ما أنتنا دخي يسوع كريستوس ما أنتنا دخي يسوع ما أنتنا دخي آمين أنا وانجيل يدسبخ دلو قال أملاك يدسبخ دلو قال أملاك ويتسيكون كن سبخ دلو ننبو بخيرنا كويتا دمسا هاليلويا هاليلويا كالاي كورنثوس شمونته تيجات كالاي كورنثوس شمونته تيجات لا غابادا غالا بادا لا بادي لا باشه ديلي بوشاندارا بادي لا بايارا لغانا ندولو برو بلا غادا لا ماسيا ابدي تشيرش ناي دخنت منفس سيركالو بسم يسوع كي تسرح كالكيلكالو ديفاين جلوري تشيرش هابتاميا ديكري غبرولو ديكلير غبرولو اب سمايات بسم يسوع هابتاميا دخنت كل قراري تسكالو هابتاميا كم تتبلو دلخا مساحن ما معلنا هابتاميا بهابت تلقلقه ببركات املاخات تلقلقه هاليلويا بغلو خرنا بغنزب اتلقلقه بزد لي زبل اتلقلقه property اتلقلقه بطبب بمستوعب املاخ اتلقلقه هاليلويا thank you Lord Jesus نمسكنك لنا هاليلويا እግዚአብሔር ጽኡል ይኮነን ዝቃላም ጽይዎ
كزارب تدلو يتصل بقى እግዚአብሔር ናይ بحق ቢዝነስ ይደልዎ ምሳና ምዚ ቸርች ናይ بحق ቢዝነስ አሎ ምስ ህይወትና ናይ بحق ቢዝነስ አሎ እግዚአብሔር ክሰርሕ ስለዝደለ ይዛረበና ደሎ ሃሌሉያ ጸጋ ጎይታና ኢየሱስ ክርስቶስ ትፈልጡ ይኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክነሱ ምእንታኹም ደኸ ካልኣይ ቆሮንጦስ ምዕራፍ 8 ቁጥሪ 9 ጸጋ ጎይታና ኢየሱስ ክርስቶስ ትፈልጡ ይኹም እሞ ንስኻትኩም ሃሌሉያ እስኪ ኣነ ንበል በቲ ድኽነቱ ምእንቲ ክህብትም ሃብታም ክነሱ ምእንታይ ደኸ ፐርሰናል ድሕር ወሲድና ኣይሰርሕን ፐርሰናል ንስኖስ ንዓይ ንኹሉ ሰብ ነናቱ ክወስድ ኣሎ ስለዚ ድኽነት ወሲድዎ ኢየሱስ ንሕና ሃብቲ ብጣዕሚ ድገርመካ ነገር እዚ ወንጌል እዩ ወንጌል እዩ ፕሮስፐሪቲ ወይ ናይ ገንዘብ ገለ ክዝረብ ከሎ ኣብ ቃል ኣምላኽ ካልእ ዓይነት ወንጌል ድእተኻ ይመስሎ ሰብ እዚ ቃል እግዚአብሔር ግን ካልኣይ ቆሮንጦስ 8:9 ተኸፊትካ ንሱ ደኺዩ ንስኻትኩም ክትህብትሙ ምክንያቱ ድኽነት ውርደት ምዃኑ ኩሎም ሓጢኦም ክብሪ ኣምላኽ ድማ ሲኢኖም ጎይታ ኢየሱስ እንታይ ኢሉ ምዕራፍ 10 ኩሎም ሓጢኦም ክብሪ ኣምላኽ ሲኢኖም ገላትያ 3:23 ከምኡ ይብል እንደገና ኢየሱስ ክርስቶስ እቲ ዝሃብካ ንኽብሪ ሃብክዎም ድኽነት ውርደት እዩ ውርደት ስለ ዝኾነ ማርያም ለባ መጽያ እንታይ ኢላ ኣደ ጎይታና ኢየሱስ ክርስቶስ ማርያም መጽያ ወይንም በርተወዲኡ ሞጋና ናይ ተኣምራት ግዜ ኣይበጽሕን ደሎ ቅድሚ ግዚኡ በቃ ከምኡ ኢሉ ኣይተቐበለቶም ሎሚ ናይ ድኽነት መንፈስ ሪጀክት ክንገብሮ ኣለና ማርያም ጊዜኻ እንዲሁ ሕራይበል በቃ ይዋረዱ እንታይ ዳ ኢላ ከዓ ኣይከደትን እንታይ ኢላቶም ነቲኦም ተዓጢቖም ነውሩ ኣገልገልቲ ዝብለኩም ኩሉ ስምዕዎ ኣብኡ እንታይ ኣሎ ሃብቲ ኣሎ ኣብኡ በረኸት ኣሎ ኣብኡ ነገራት ዝቕይር ኣለዎ ይፈልጦ እየ ኣነ ስምዕዎ ጥራይ ነቲ ዝበላ ሕራይል ኣይከደትን ወሲዳ The Bible says the kingdom of God suffers violence and the violence take it by force حج እንታይ ኢሉ በቃ ወሲዳ ማለት እዩ ቅድሚ ጊዜ ኣይኮነን ኮ ጎይታ ኢሉ ጽንሕ ኢሉ ግን ስምዖ ስለ ድበለት እሱ እንታይ ኢሉ ሙሉእዎ በሉ ኢሉ ነቲ ኣብኡ ዕትሮታት ዝነበረ ሙሉእዎ ማይ ሙሉእዎ ኢሉ ኪዱ ፈሓሩ ዝርኡ ጽመቑ ኩሉ ኮ የለን ተሪፉ ኣብ መንግስቲ ኣምላኽ ኣሜን ሃሌሉያ ሙሉእዎ ማይ ኢሎም ሙሉእ ኣቢሎሞ ማይ ዳሓር እንታይ ኢሎም ቀዲሕኩም በሊ ነቲ ኣቦ እንታይ ድበሃልቲ ደካይት ኣቦዳስ ሃብዎ ነቦዳስ ሃብዎ ቀዲሕኩም ተጣዓሞሱ ገሪምዎ እግዚአብሔር ህይወትና ደጥዕም ኣምላኽ ኣይተወድኦኒ እግዚአብሔር ኣይውድኦኒ ሓድሽ ነገር ኬል ባራዱና ካላባያ እግዚአብሔር የምጽእ ይውስኸልና ኣሎ ቃል ሃሌሉያ አይ ኖ ታንክ ዩ ሎርድ ሃሌሉያ ነመስግነካ ኣለና ሃሌሉያ ተጀሚርና ነበርና ስጋዕዱ ዝጥሕላ ብሓንቲ ዘረባ ቀዲሕኻ ሃቦ ብድብል ዘረባ ኸኣኒ ስለዚ ኣብዚ መንግስቲ ኢና ዘለና ኖ ኖ ኖ ኣይቅበለካኒ ድኽነት ኣይቅበለካ እስኻ ተኾይንካ ሓጂ ተቓልሲ መፅያ ኣብ ውሽጠይስ ዋው ኢለ እስኻ ተኾይንካ ስኒ ተዛረብ ንዓበለኒ ለሚድዎ እዚ ምክንያቱ ዘይከውን ነገር ክኸውን ርእይዎ ክገፉ ሙሉእ ለይተሓዲሮም ብሓንቲ ቃል እንድሕር ደኣኒ ስጋዕዲ ሰጥማ እንድሕር መፅየንሲ እንድሕር ሰጥማ ተመርከብ ዓሳታት ተመሊኦም ብዝነፍሶም እንድሕር ተኻይዱሲ በቃ እዚ ከዓ ሕጂ ሓንቲ ቃል ተዛረብ ለሚድዎ ተቃልሲ የስልጥ እዩ ድሕሪ ቃል ተዛሪብካስ ብማየማይ ክመፅእ ተዛረብ ንዓበለኒ ሓራ ኢሉ ንዓ ኢልዎ ከዓ ጎይታ ዘሊሉ ናብቲ ማይ ኣትዩ ስለዚ እንታይ መፅያት ንስን ምስቲ ሓንቲ ቃል ምስ ተዛረበ ዓሳታት ድገፈፈ ምስኡ ተዛረብ ክኸውን ኢልዎ ኣብ መጨረሽታ ጴጥሮስ ክዛረብ ከሎ እንታይ ኢሉና ቅድሚ ምማቱ ድሃበና ቃል እዚ ኩሉ ምስ ጎይታ ኢየሱስ ድሕልፎ ነገር እንታይ ኢሉ በቲ ኣምላኻዊ ሓይሉ ካልኣይ ጴጥሮስ ምዕራፍ ሕጂ ሰዓትና ስለ ደኣኸልያ ከለኹ ነገረኩም እዩ ካልኣይ ጴጥሮስ ምዕራፍ 1 ቁጥሪ 3 በቲ ኣምላኻዊ ሓይሉ ንህይወትን ንፍርሓት ኣምላኽ ዝኸውን ሂቡና ኢሉ
بمنتاي بأملاخ بسرح برهات قبل بيت أملاخ هو حيله اندحر دا أمينك كما جيرو تسرح تدبلت أسرح خم دبكا كما جيرو تصبق سرح تصبق جنزب دلو كما جيرو أبحث صير جزء كم دجبر إجابة ريفولت ما يجبروا مانت أمشي كوي ما يقعد حيلوس تويني تأبوداس قاعد قرن إذا عينت وين سحابي خيو كما خاطر رأي فلتني مس تتصبقوا كل مستنقعد كأخا تحمعتهم تصوم مستود أمبر سخاجن أميت كأس قاعد بحال زابي رابانا كم أسوق قاعد بحال تصبق على اللوبانا أبيتنا آمين سلسلة زابير عابي انتهي لنا بتأمل حيلو كيدنا جزعنا ببعينا نهيواتن كلاي بيتروس معرف سلسته معرف حدا قطر سلسته نمج أرشاد تلاك زي صحافة معرف كلته كم زخيد فليتو قويتا يسوس كم زناغورو نهيبن كم زخيد ديبارت كم زقبر فليتو كم دموت فليتو مالتي تزاريبو بقى بتأملخا وحيلو نفرحاتن نهيوت نفرحات أملاح زغون كله يبونا إلونا እግዚአብሔር ይመስገን እንታይ ማለት እዩ ኣብ እንግሊሽ ከም ባኸሎስ ኣምላኻዊ ዓይነት ህይወት ክንነብር ኩሉ ነገር ሂቡና ኢሉ ጎይታ ይባረክ ኣብዝኽን ውዲእና ተባረኹ ጎይታ ተመስገን ስለ ድጸለኸልና ነመስግነካ ኣለና እግዚአብሔር እምቲ ቃል ስለ ደይትህበና ቃሌስኒ ከምቲ ተዘሪኡ ከምቲ ማይ ድወርድ ካብ ሰማይ ወሪዱ ማይ نزرعي زرعي نتقلب مجبي خيابة نمدر خيا تلك أفرخ يمسأ كم زي كيد كم أبتدل أحكو خياس لا تعمل ناس إنهم دبل كأبيوت ناس اللي توصل دلنا مسكنا كلنا نزق على زي سامعنا زي ربو قبل بنا عقيرنا نزق على زي فرق مئة خميت سلد فرنا مسكنا كلنا باسم يسوع لنا آمين.